معالتي معار مبلع أنت جميرنا أبسا ونتنا أنت أيوز فتر ما تشم معار زي فوت سبب يلن أنت هلون قصرو أزيو وحديو معار مفتاهم دمات تخكليو معار كواب عم بابات زولو نكتار يتجمر إذا جما أبسفف معار نبقلل تشكولاتي سوابر نايتي سفف معار ويد ما سمع النبلو قدينا أنا هب من كفكم بممكار تدميرو مهفافي في الترمو اتطعوم فساس معار نركب እቶም መናህብ ዝጥቀምሉ ዓይነት ዕምባባታት ድማ ሕብርን ጣዕምን ጨናን መዓር ይውስን። በዚ መሰረት ድማ ብዙሓት ዓይነታት መዓር እዮም ዘለዉ። ንምንታይ እዩ ግን መዓር ካብ ቀደም ጀሚሩ ኣዝዩ ጽቡቕን ጥዑምን ኮይኑ? ብፍላይ ድማ መዓር ናይ መላእኽቲ ምግቢ እዩ ተባሂሉ ዝእመን ነይሩ። መዓልታዊ መዓር ምብላዕ እንተጀሚርና ኣብ ሰውነትና እንታይ እዩ ዝፍጠር? እንታይ ጥቕምታት ኣለዎ? እዞም ጥቕምታት ኣብዚ ቪድዮ ክንረኽቦም ኢና። ቅድሚ ምቕጻለይ ግን ኣብዚ ቪድዮ ዝገልጸልኩም ኩሉ ሓቅነቱ ዝተረጋገፀን ብትኽክል ብበዓል ሞያ ዝተራእየ ምዃኑ ክሕብረልኩም ይፈቱ። እዚ ድሕሪ ምባለይ እቶም 10 ጥቕምታት መዓር ክንርኢ ኢና። ንምንታይ መዓልታዊ ምብላዕ ከም ዝምከር ድማ ክንርኢ ኢና። ቀዳማይ መዓልትኩም የመቅረልኩም። መዓር ሽኮር ብቐሊሉ ክትክእ ዝኽእል ብሉፅ ሓይሊ ወሃቢ ምግቢ እዩ። ስለዚ ናብ ቡንን ሻሂን ርጎን ወሲኽኩም ብምጥቃም ሽኮር ከምፅኦ ዝኽእል ናይ ጥዕና ጉዳት ምቕናስ ይከኣል። እግረ መንገድኩም ሓንቲ መጠንቀቕታ ክህበኩም። መዓር እውን ዓይነት ሽኮር እዩ። ዋላ እኳ እንተኾነ ካብ ጻዕዳ ሽኮር ግን ንጥዕናና ተመራፂ እዩ። ናይ ደም ሽኮር መጠን እውን ልዕል ክብል ይኽእል እዩ። ስለዚ ናይ ሽኮር ሕማም ዘለኩም ሰባት ናይ ደም ሽኮር መጠንኩም ሓፍ ስለ ዘብሎ ክትወስድዎ ተመራፂ ኣይኾነን። መዓር ናይ ገዛ መድሓኒት ተባሂሉ እውን ይፍለጥ። ምክንያቱ ድማ ናብ ቁስሊ ብምውሳኽ ቃንዛ ንምቕናስ ስለ ዝኽእል እዩ። ሓደ ዓመት ዘይመልኦ ቆልዓ እንተሃልዩኩም ብፍላይ መዓር ካብ ምሃብ ተቆጠቡ። ቦቱሊዝም ዝበሃል ሕማም ከምፅአሎም ይኽእል እዩ። ቦቱሊዝም ድማ ብሰንኪ ኣብ ሓመድ ዝነብሩ ክሎስትሪዲየም ቦቱሊዝም ዝበሃል ንመዓር እውን ክምርዝ ዝኽእል ባክቴርያ እዩ ዝፈጥር። እዚ ባክቴርያ ዘመንጭዎ መርዚ ድማ ስርዓት መንትኒ ብምጥቃዕ ኣብ ዕሸላት መልመስቲ ከምፅአሎም ይኽእል እዩ። ዓበይቲ ግን ዳርጋ በዚ ኣይጥቅዑን እዮም። እቲ ካልኣይ ጥቕሚ ናይ መዓር ጽቡቕ ድቃስ ንኽንድቅስ ይሕግዝ። ጠንኪርካ ምስራሕን ውሑድ ድቃስ ምድቃስን ዋላ ንጊዜኡ እንተዘይተረኣየ ምስ ግዜ ግን ንጥዕናና ሃሳይ እዩ። ስለዚ ስርሑ ተዘናግዑ ብድሕሪኡ ድማ ደቅሱ። ነዛ ነገር ምድጋም እዩ። ብዝኾነ ኣብ መዓልቲ ካብ 7 ክሳብ 9 ሰዓታት ምድቃስ ፀገም እንተሃሊኩም መዓር ሜታሎኒን ዝበሃል ሰብነትና ቶሎ ኣብ እዋን ድቃስ ዓርሱ ንኽጽግን ዝሕግዝ ሆርሞን ከመንጭው ይሕግዝ። ናይ ሜታሎኒን ፍርያት ኣብ ሰውነትና ብዝተፈላለየ ምኽንያት ክቕንስ ይኽእል እዩ። ንኣብነት ብሰንኪ ስልኪ ብምጥቃም ወይ ቴሌቪዥን ብምርኣይ ናይ ዓይንና ዝመፁ ሰማያዊ ናይ ስክሪን መብራህቲ ከተኣጓጉል ይኽእል። እዚ ዘጨንቕ ስራሕ ናብ ምድቃስና ክንኸይድ እንተለና እንተሰሪሕና እውን ከምኡ ቅድሚ ምድቃስና መዓር ብምብላዕ ናይ ኢንሱሊን መጠን ኣዝዩ ንኽብርክት ይገብር። እዚ ድማ ትሪፕቶፋን ዝበሃል ሆርሞን ንኸመንጭ ይሕግዝ። ካብኡ ድማ ናብ ሴሮቶኒን ዝበሃል ይቕይር። ሴሮቶኒን ድማ ናብ ሜላቶኒን ዝበሃል ናይ ድቃስ ሆርሞን ይቕይር ማለት እዩ። ሳልሳይ ቀልጢፍካ ናይ ምምሃር ዓቕምና ይዕቢ። መዓር ኩሉ ኣእምሮና ስርዓት እዩ ዘመሓይሽ። መጽናዕትታት ከም ዝሕብርዎ ድማ ነጥሪ ሓንጎል ብምክልኻል ጭንቀት ብምቕናስ ናይ ምዝካርን ምምሃርን ዓቕምታትና ይዕቢ። ሳይንቲስታት እውን መዓር ምስ ምዕድመ ተታሒዙ ዝመጽእ ናይ ግንዛበ ምትሓትን ሻቑለትን ከም ዝቕንስ ይኣምን። ብቐጻልነት መዓር ምብላዕ እውን ስራሕና ብትኹረት ንኽንሰርሕን ንቑሓት ኮይንና ንንውሕ ዝበለ ሰዓታት ንኽንጸንሕ እውን ይሕግዘና እዩ። ክሳብ ኸዚ ነዛ ቪድዮ ፈቲኹምዋ ዶ? ቅድሚ ላፍቲ ቀጻሊ ጥቕሚ መዓር ምኻደ ላይክ ምባልን ሳብስክራይብ ምግባርን ከይትርስዑ። ምክንያቱ ኣብ ቀጻሊ ከምዛ ዓይነት ቪድዮታት ቶሎ ምንታን ክበጽሐኩም። ራብዓይ ቁስናት ንክኸውን ይሕግዝ። መዓር ናይ ኣእምሮና ወጥርን ድኻምን ንኸይሃሱ እዩ ዝገብር። ኣብ መዓር ዘሎ ግሉኮዝ ናብ ደምና ቀልጢፉ እዩ ዝኣቱ። እዚ ድማ ዝተፈላለዩ ናይ ስነ ኣእምሮዊ ጸገማትን ሻቑለትን ንኽንቅንስ ይሕግዝ። ሻቑለት ወይ ሻቑለታዊ ጭንቀት ወይ ድማ ብእንግሊዝኛ አንዛይቲ ንብሎ ከይተሓከምኩምዎ ክትሓልፍዎ ዘይብልኩም ቀሊል ዝመስል ግን ድማ ኣሸጋሪ ሕማም እዩ። መዓር ዝተፈላለዩ ማዕድናት እውን ዝሓዘ እዩ። ካልሽየም፣ ነሃስ፣ ኣይረን፣ ማግኒዝየም፣ ማንጋኒዝ፣ ፎስፎረስ፣ ፖታሽየም፣ ዚንክ። ብተወሳኺ መዓር ኣብ ቫይታሚን ሲ፣ ዞርቪክ ኣሲድ፣ ከምኡ እውን ኣብ ቫይታሚን ቢ ድማ ቫይታሚን ቢ5፣ ፓንቶኒክ ኣሲድ፣ ከምኡ እውን ቫይታሚን ቢ3፣ ናይሲን፣ ብተወሳኺ ቫይታሚን ቢ2 ላይቪን ዝሓዘ እዩ። እዚኣቶም ድማ ኣብ ሰውነትና ነገራት ምስ ኦክሲጅን ንከይሕወሱ ይገብር ወይ ድማ አንቲኦክሲዳንት ኢፌክት ኣለዎም። ስለዚ መዓልታዊ መዓር ምምጋብ ጀምሩ።
እዚ ቀሊል እዩ እቲ ብንቡንን ሻሂን ንጥቀመሉ ሽኮር ብመዓር ምጥቃም ምጅማር ንኽእል ኢና መዓልትኹም የመቅረልኩም ጥራሕ ዘይኮነስ ንጥዕናኹም እውን የመሓይሸልኩም እዩ ሓምሻይ ምስ ሰዓልን ናይ ጎረሮ ቃንዛን ይህድእ ብተወሳኺ መዓር ኣብ እዋን ሰዓል ይሕግዝን ናይ ምስዓል ክብደት እውን ይቕንስ ስለዚ ናይ መዓር ብመዓዛዊ ንጥረ ነገር ምምልኡ ፀረ ባክተርያ ባህሪኡ ኣብ እዋን ሰዓል ኢንፍሉዌንዛን ምጥቃም ተመራፂ ይገብሮ ብፍላይ ንእሽተን ቃንዛ እንተሎ መዓር ምብላዕ ፈትኑ ቃንዛ ንድሪ ናይ ዝሓበጡ ጽክታት እውን ክቕንስ ይኽእል እዩ ብፍላይ ሰዓል ክለዓል እንተሎ መዓር መሓዝኩም ኣረጋግጹ መዓር ብፍላይ ንልዕሊ 1 ዓመት ዘለዉ ህጻናት ድቃስ ዝኸልዎም ምስ ስርዓተ ሰብ ምስትንፋስ ዝተተሓዘ ረኽስታት እንተሃልይዎም ተመካሪ እዩ ኣብ መዓር ዝተገበሩ ብዙሓት ሳይንሳዊ መጽናዕትታት ከም ዝሓበርዎ ሰዓል ንምፍዋስ ተባሂሎም ንቆልዑት ዝወሃቡ መድሓኒታት መዓር ከም መማረፂ ክኸውን ከም ዝኽእል ሓቢሮም እዮም ሓደ መጽናዕትታት እውን ዳይፊንሃይድሪን ዝበሃል ናይ ሰዓል ምልክታት ንምቕናስ ዝጥቀሙሉ መድሓኒት መዓር ከም ዝበልጽ ይገልጹ ሻርሻይን ጥዕና ጨጎራኹም የመሓይሽ መዓር ንምሕቃቁ ዝኸብድን ንሰውነትና ዝጠቕሙ ጠቐምቲ ናይ መዓንጣ ባክቴርያ ንኽዓብዩ ዝገብር ብዎ ኣቢሉ ድማ ጽቡቕ ምሕቃቕ ምግቢ ንኽህሉ ይገብር ብፍላይ ድማ መዓር ኣብ መዓንጣና ከመጥጥ ዘኽእሉ ኦሊጎሳካራይድ ዝበሃል ካርቦሃይድሬታት ዝሓዘ እዩ ስለዚ ናብ ረጒድ መዓንጣ ይሓልፍ እሞ ኣብኡ ተኣኪቦም ስቡሕ ኣሲዳት ንኽፍጠሩ ባይፊዶባክቴርያ ዝበሃል ንኽራብሑ ስርዓተ ምሕቃቕ ምግብና ንኽቀላጠፍ ይገብር መዓር ልዑል ናይ ቢታ ኦክሲጅን ንከይወሃድ ዝገብር ባህሪኡ ኣሲድ ሪፍሌክስ ወይ ድማ ካብ ከስዕ ዘሎ ኣሲድ ናብ ከባቢ ጎሮሮ መጽኡ ጉድኣት ከየብጽሕ ይከላኸል እዚ ዝገብሮ ድማ ነድሪ ብምቕናስ ናይትሪክ ኦክሳይድን ስታክላንዲን ከይፈሪ ብምግባር እዩ ካሊእ ኣብ ኣናፁ ዝተኻየደ መጽናዕቲ ድማ ናይ ጨጎራ ቁስሊ የህድእን የድሕንን እዩ ይበሃል ከምኡ እውን ኣብ ጨጎራ መርዛማ ነገራት ንኸይእከቡ ጠቐምቲ ባክቴርያ ንኽበዝሑ ይገብር ሳይንስታት እውን መዓር ሄሊኮባክተር ፓይሎሪ ባክቴርያ ዝበሃል ናይ ጨጎራ ቁስለት ቀንዲ መንቀሊ ዝኸውን ባክቴርያ ብቑዕ መድሓኒት ከም ዝኸውን ይእመን ናይ መዓር ሰፈፍ እውን ናይ ጨጎራ ጥዕና ጽቡቕ እዩ ቫይታሚንን ሓሰር መሰር ዝሓዘ ስለ ዝኾነ ነቶም ጠቐምቲ ዝኾኑ ባክቴርያታት ንኽራብሑ ይሕግዝ ሻምናይ ልቢ የጠንክር ሕማም ልቢ ብዓለም ለኸ ደረጃ እቲ ቀንዲ ምኽንያት ሞት እዩ ብናይ ውድብ ጥዕና ዓለም ፀብጻብ መሰረት ድማ ኣብ 2019 ጂሲ 17.9 ሚልዮን ሰባት ብናይ ልብን ልቢ ተንከፍን ሕማማት ሞይቶም እዮም ካብ ናይ ጠቕላላ ዓለም ለኻዊ ሞት 32% ድማ ይሕዝ ስለዚ ልብኹም ተኸናኸኑ መዓር አንቲኦክሲዳንት ስለ ዝኾነ ሕማቅ ኮሌስትሮል ከምኡ እውን ትራይግሊሰራይድ ብምቕናስ ጽቡቕ ኮሌስትሮል ወይ ድማ HDL ንኽዓቢ ይገብር ዓስራይ እኹል ዝኾነ አንቲኦክሲዳንት ንጥረ ነገራትን ንረኽበሉ ዋላ ሓንቲ ዘይተሓወሳት ጽሩይ መዓር አንቲኦክሲዳንት ከም ፎኖሊክ አሲድ አቮራይድን ዝሓዘ እዩ እቶም ጽልም ዝበሉ መዓራት ካብቶም ጻዓዱ ዝበሉ መዓራት ንላዕሊ አንቲኦክሲዳንት ዝሓዙን እዮም ሰውነትና ድማ ልክዕ ከምቲ ኦክሲጅን ዘድልዮ አንቲኦክሲዳንት እውን የድሊ እዩ አንቲኦክሲዳንት ቶሎ ንዘይምዕራግ ዓይነት ክልተ ናይ ሽኮር ሕማም ከምኡ እውን ሕማም ልቢ ንምቕናስ ይሕግዝ እዩ ስለዚ ኣብ ገዛኹም ብዝተኸኣለኩም መጠን መዓር ሓዙ መዓር ጥዑም ጥራሕ ዘይኾነስ ፍያት ንክትኾኑ እውን ይሕግዘኩም እዩ ካብ ምሕካም ምክልኻል ይበልጽ ነዚ ቪድዮ ፈቲኹምዎ ዶ እንተፈቲኹምዎ ላይክን ሰብስክራይብ ብምግባርን ኣብ ቀጻሊ ከምዚ ዝበሉ ጠቐምቲ ቪድዮታት ምእንቲ ክበጽሐኩም ግበሩ Thank you for watching